ሰላም ሰላም ደቂ ዓበይቲ፣ ኣብ ናይ ሎማዓንቲ ፕሮግራምና ማለት እዩ ብዛዕባ ተስፋ ምቑራጽ ነዋግዕ ኢና። ሓደ ቆልዓ ተስፋ ቆሪጹ ተሓኒቑ ክመትኩ እዩ። ኣብ መጨረሻ ሲል ኣብዛ መጨረሻ ትበሃል ሰዓት ዘጋጠሞ ነገር እኒኦ፣ መደንገፂ ነገር ማለት እዩ። እንታይ እዩ መደንገፂ ነገር? ብሓደ ኮይና ንርኢ ክኾን እዩ። ኣብኡ ድማ ሓደ ሓውና ዘጋጠሞ ብጣዕሚ መገረሚ ነገር እኒኦ። ንሳት ብሓደ ኮይና ንርኢ ክኾን እዩ። ምሳይ የጽንሑ። ሰላም ሰላም ሰላም፣ ጥዕና ይብለይ። ከመይ ኢኹም? ብጣዕሚ ንፈትወኩም፣ ብጣዕሚ ነኽብረኩም ቤተሰብና ቴዎሎጂ። ከመይ ኢኹም? ደሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ደሕና ምዃንኩም ተስፋ ይገብር። ከመይ ኢኹም ደቂ ዓበይቲ? በብለልኹም ቦታ ሰላም፣ ፍቕሪ፣ ሓድነት፣ ጥዕና ክህልወኩም እምነኹም። ኣነ ንዓት ፕሮግራምና ማለት ሓሪፋት ሓሪፋት ፕሮግራም ሒዘ መፅእ እኒኹ። ባይ ዘ ወይ ማለት ኣነ ለኣኹም ብጣዕሚ እየ ዝፈትወኩም፣ ብጣዕሚ ማለት እዩ። ኣታ ሓቂ ድያ? ኣነስ ኣብዚኣ መቃብተይ ትኹን ካብ ሰማይ ናብ መሬት ሓዊ ገምጠኒ ማለት እዩ። ኣታ ክንደይ ትደፍር? ክንደይ ትደፍር ከ? ኣቦ ገብሪ ዓምጪ ቀለም ብጣዕሚ እየ ዝፈትወኩም፣ ናይ ብሓቂ ማለት እዩ። እዋይ፣ እዋይ፣ እዋይ። ናይ ደቂ ዓበይቲ ሰብስክራይብ ገይርኩም ቤተሰብ ኹኑ ኢኹም። እዛ ናይ ሎማዓንቲ ቪድዮ። እምበኣይ ኣባል እዛ ስድራ እዚኣ እየ ልብል ኩሉ እዛ ቪድዮ እዚኣ ኣብ ምዝርጋሕ ይሳተፍ። እዚኣ እዛ ቪድዮ እዚኣ ናብ ዓለም ሙሉእ ምዝርጋሕ እያ ስራሕና። ዘመን ግርምቢጥ ኮካ። ሄሎ። እታ ትማሊ ጎርፏ ክብለካ ኣለኹ። ብካሳስ ኣፍንጫ ወቂዐ። እሞ ከልተ ሞባይል ኣይፎን 16። ኣዚኣ በቃ ልገርም ውዕለ ነይሩ ትማሊ በቃ። ኣይ፣ ጸንሕ እየ። ኣረ ችግር የብሉ፣ ይሕለፉ። ደሕና ሰሚዑ ይሕለፉ። ኣይ፣ ድውል ኢለ ዳው ኢለ ኔትወርክ ኣዚኣ እያ ትሰርሕ ኢለ እኮ እየ። ዓብዪ እዮም እኒኦ ይሕለፉ። ኣይ፣ ጸገም የብሉ፣ ችግር የብሉ፣ እዞም ደቀይ። ኣመልኸ ይክድውሎ። ይሕለፉ ደሕና። ኣይ፣ ጸንሕ እየ፣ ችግር የብሉ። ኣረ ሕለፉ። ኣይ፣ ጸገም የብሉ፣ ዝወደይ። ኣብኡ ጸንሕ። ተኾይኖም ግን ይሓልፉ። ጸገም የብሉ እኮ ኢለ። ፖሊስ ሸምፉ ሳንጣ። አ? ሳንጣ ኣምጽዎ። ኣነ ዓውጂ ደኣ እንኩ ደቀዋስ ኹም ኢደ ትንእሱ መጺኹም ዶ ውሰድዎ። ኩም ኢዶም ውሰዱ እኒኦ። ዘመነ ግርምት፣ ዘመነ ግርምት። ገዛ ተመርዐ ኢሎምኻ ምስ ዘንግዓ። ሄሎ። ኣሃ፣ ወደይ፣ ተፈለጣ እስቲ። በሉ፣ ኣዋጉዕ እስቲ። እኔ እኮ እዚ፣ ኣዋጉዕ። No, no, no. ሄሎ። ዋይ፣ ኣንተ ና የረለ እንታ። ምሳእ ተጫወት። ወረካሎ። ባባ። ው የብልካ፣ ፈራሕ። ኣንታ ባባ። ሄሎ። ኣንታ ይሰምዕ እንዲ ባባ ዋ። ፎብያ እኒኦ ወይ ዝቆልዓ ጓል ነሚካ ፎብያ እኒኦ። ብራዘር፣ እንኳን ስራሕ ለይብልካ ችክ ትጅንጅን የኾነይ፣ ባዕላ እኳ ትጅንጅነካ ተሞኪራ ወይ ትለኽፈካ ተሞኪራ፣ ኣምልጥ፣ ኣምልጥ ብራዘር፣ ኣምልጥ። ኣምልጥ ኢኹም ደቂ ዓበይቲ። እሺ? ዝበለትኩም ስምዑ ኢኹም ሓቃይ። ፖፕ ንሻውዓይ ግዜ ጋቢዝኻያ ገዛይ ክኸድ ትብለካ ተላ። ኣታ ኣምላኸይ፣ ኣታ ደይ መራማ ደይ መራማ። እያ፣ እያ ስለ ነርኣይ፣ እያ ስለ ነርኣይ፣ እያ መጻወቲ ኮይና፣ እያ መሳሒ ሰብ ኮይና። ኣታ ኣምላኸይ፣ ኣታ ደይ መራማ ደይ መራማ። እያ፣ እያ ስለ ነርኣይ፣ እያ ስለ ነርኣይ፣ እያ መጻወቲ ኮይና፣ እያ መሳሒ ሰብ ኮይና። ሓቆይ ግን ብጣዕሚ ኣሕ የብል እዩ። ኣሕ የብኪ ለማኑ። ንበል ሻዓይ ግዜ ጋቢዝኻ ገዛይ ክኸድ ክብል ትብለካ ተላሲ፣ ኢማጂን ደቂ ዓበይቲ። መጫወቲ ቆልዑ እኳ ኢኻ ትኾን። ዋ፣ ስማዕ ቃሉ፣ ሎማዓንቲ እኮ ናይ ማህበር እዚ እኮ እዩ። ናሂ ናየ። እዋ፣ ሰርፕራይዝ ገርና። ኣብኡ ከለኻ መዓልቲ ውልደታ ተጠቒምካ ፍቕርኻ ግለጸላ። እሞ ከመይ ጌራ ካብ ገዛ ትወጽእ? ለይትወጽእ። እሱ ንዓና ሕደገልና። ውሁ ተገዚእኻላ ዲኻ? ክባር ዝኾነ ተወድሱ ካብ መነጋገሪ ዝኾነ። በቃ ሓሪፍ፣ ሓሪፍ፣ ንመጽእ ኣለና። እሺ። ሰርፕራይዝ! እንኳዕ ተወለድኻ ወለላይ። እንታይ ደኣ እዚ? ሕሩጭ። ሄሎ። ሕሩጭ? እንታይ ክገብሮ? ኣይ፣ ኣብኡ ኳዕ ኳዕ ኣቢልካ ልውስ ልውስ። ስማዕ፣ ካብ ሕዚ ዓይንኻ ክርእየካ ኣይደሊ፣ እሺ? ክትበጽሕ መሲልካስ ሕሩጭ ሒዝካ ትመጽእ። ሕሩጭ እኮ ይኾነይ። ታማ። ንፋይ እኮ እዩ። ንፋይ! ንፋይ እንታይ ትገብሮ? ኣነማ ብቐድማይ ብበሪ ገዛ እናሓለፍኩስ ናይ በጊዕ ድምፂ ሰሚዐ ነይረ ኢለ እኮ እየ። ኣዮኻ። ኣዮኻ። ኣዮኹም። ንባዕልኻ ኣዮኻ። ኣብዚ ቃል እንታይ ይገብር ነይሩ መሲልኩም? ዓይንኻ ከይረኣየካ እናትለላ ለኣት ትኸተለማ ግላስ ገይሩ ይኸድ። ብላክ መነፀር ገይሩ ይኸደላ። ኣታ ሓቂ ድያ? ቤተሰብ ጥየቓ ላጭ ትኸተላ። ዘዕበየትኒ ወለሎ ተናፋቒት እያ ዓደይ ዘይትምኖ። ዓደይ መቐለ ኸመላ ዜማ ናፍቆት ከሲበላ እዛ ወለላ። ኣዲስ ኣበባ ትኸተለኻ ኮይኑ እዩ ደርፊ ዝድረፍ ነይሩ። በቃ ላላጭ ገይርኩም ሕዚ። ፋዘር ሃይለ ደደቢት ሓሚሙ እናሃለ። 'Cause ever since my girl left me, my whole life came crashing and I'm so, so lonely, Mr. Lonely. I have nobody call my own girl. ፖፍ በሊዐን ሰትየን ወዲ ከም ዝኸፍሎ ክስታውሳ ተለዋ። ድወደ እዚኦም እየ፣ ድወደ እዚኦም እየ፣ ድጓለይ እዚኦም እየ፣ እዚኦም እዚኦም እየ፣ እዚኦም እዚኦም እየ፣ እዚኦም እዚኦም እየ፣ እዚኣን እዚኣን እየ፣ እዚኣን። እንታይ ድያ ትገርም ነገር ደቂ ዓበይቲ ኣብዛ ጉዳይ እዚኣ? ወይ ኣነ እኳ በሊዐ መፂና ብዙሕ፣ ብዙሕ የብልዕ ትብለካ እሞ፣ በቃ ኣምፀታ ኣለም ልጠመይ ሰብ ለይበልዐ ምግቢ እያ ትበልዕ። ካብኡ ክፈል መዓረይ፣ ክፈል እዩ በቃ፣ ኣፍካ ምልእ ኣቢልካ ክፈል፣ ክፍል ተብላ ስቕ ኢልካ ፋስ ጌርካ ክልተ። ሶስቲ ጃና። ደቂ ዓበይቲ ሓደ ሓውና ድማ ፈረንጂ ተመርዕዩ እንታይ ይብለና ኣሎ እስቲ ንስምዖ ብሓደ ኮይኑ። ሰላማት ሰላማት፣ እዚኣ ትመስል በዓልቲ ቤትና። ተሓራሲ መሬት ኣይትብለካ፣ እንታይ ኣለዎም ቤተሰብካ ኣይትብለካ። ፍቕሪ ጥራይ፣ ፍቕሪ ጥራይ። መርቑና እስኪ መርቑና፣ ነሽነሽ መርቐና፣ ንኻልኦት ጥራይ ትመርቕ። መርዓ ንኣብርሃም ሳራ ይጎረልኩም ኢና በል ንብሎም። ኣታ ኣምላኽ ርእየና እባ ላላ መጫወቲ እኮ ኮይንና። ኣሕ፣ ኣታ ርእየና እባ፣ ኣታ ኣምላኽ ርእየና እባ። ኣሕ፣ ኣታ ኣምላኸይ፣ ኣታ ደይ መራማ ደይ መራማ። ያ፣ ያ ስለ ነርኣይ፣ ያ ስለ ነርኣይ፣ ያ መፃወቲ ኮይና፣ ያ መሳሒ ሰብ ኮይና። ኣሕ፣ ኣሕ፣ ኣታ ኣምላኸይ። ክዘልል እየ። ሓቡኒ ከይትቐርበኒ ይብለካ ኣለኹ፣ ከይትቐርበኒ ሓቡኒ። እንታይ ኢኻ ክጸድፍ ደለኻ? ክጸድፍ እየ ብርእሰይ ይብለካ ኣለኹ። እንታይ ኢኻ መንገርኒ ክብለካ ኣለኹ? ኣታ ስማዕ እስኪ፣ ናይ ኸኣየ ኣፍቃሪት ኸኣየ ላለት እና ኩሎም ኮይና። ኣታ ስኢላ፣ ደኸል ብርእሰይ። እሞ ንጓል ኣለኻ ክጸድፍ ደለኻ? እንታይ ኢለኒ፣ ኣታ 7 ሜትሮ ደኣ ኮንቲ ዋላ ብርእሰይ ተዋሕለ። ሸውዓተ? በሊ ኮንቲ ሸውዓተ ኮንቲ እዚኣ 10 ሜትሮ እያ። 7 ሜትሮ እዩ። ኣታ 10 እያ፣ ከይትጋገስ ዋሕለ። 7 ሜትሮ። ዋላ ደውልካ ጠይቆ ልኢኒ። ኣታ 10 እዩ፣ ዋላ ደውልካ ጠይቆ። ንደውል። ባዕለይ ክራኸብ። ባዕለይ ክራኸብ። ወይ፣ 7 ሜትሮ ክስራሕ ተለኩ ባዕለይ እኮ ነይረ። ሓባ። ሄሎ ኤዲ። ሄሎ የማ። እዚ ገዛኹም ካብ ላዕሊ ናብ ታሕቲ ክንደይ ሜትሮ ድዩ? 14 ሜትሮ እያ። አ? እንደ ኢልካ? 14 እያ። በቃ ኢለካ ዶ? ትሕት ዝበለ ሪኤ 7 ሜትሮ እያ ሓሲበ መፅየ፣ 7 ሜትሮ እየ ዝዘልል። እንታይ ኢኹም ካብ ዝኾነ? ዎ፣ ተመትኩ ከ ልጓ ኣለኹ ሞት ኣነ። ወይ፣ ኣብ ለይ መዓልተይ ቅዝፍ ክእል። ኣይ፣ ባይዘ ሓቂ፣ ዕላማኻ ተሳኽዕ እኒኤካ። ዝኾነ ነገር ትገብር ተለኻ፣ ዋላ ትሞት ተለኻ፣ ዕላማኻ ተሳኽዕ እኒኤካ። ካብ 7 ሜትሮ ትገብር እኒኤካ፣ ኤማ። ከይትብል፣ ካብኡ ብላዕሊ ከይትውስኽ። ኡፍ፣ ጥቓ ኣረጊት ሰበይቲ እናሓለፍካ ቱፍ ትብል ተለኻ። ሽኮር ያቦ ተብልካ። ዋ፣ ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩ። ዋ፣ እሞ ኣነ ወዲኤ። ዋ፣ ኣንታ ድኻ። ዋ፣ ድዕላነኻ። ሽኮር ያቦ ተብልካ። ዋ፣ ነውራም። ሓቂ እዩ፣ ባይዘወይ። ጥቓን ሓሊፍካ ንትፍ ግዛዕ ተይልካ ልእን እዩ ዝመስል። ናይ ጨና ጨኒካ ምናምን ዛዕ ዝመስለን ዝመፀካ መርገምቲ ይምፀካ ኣለም እዩ። ትኽክለኛ ወዲ ጓል እንዳኸፈለት ኣይርኢ። ክፉ አድርገው የሳሉሽ ለያዙሽ ማትሆኚ ከነገስሽ አታስተኚ እንዲያው ብትደረደሪ። ዋይ፣ ኧረ የማቸ ቃዲ። አድርገው የሳሉሽ ለያዙሽ ማትሆኚ ከነገስሽ አታስተኚ እንዲያው ብትደረደሪ። በቃ እስኻ ፍሉይ ኢኻ፣ እስኻ ትፍለ ኢኻ። ሓቂ ትኽክለኛ ወዲ ድማ ጓል እናኸፈለት ኣይርኢ። ሓቂ ኣብ ህይወትና ዝደሊ ነገር። ስምዑንማ፣ ኣብ ህይወት ማለት እዩ፣ ብዲግሪ ተመረቕ፣ ብማስተርስ ተመረቕ፣ ብፒኤችዲ ተመረቕ፣ ብልተመረቅካ ተመረቕ፣ ኣብ ህይወትካ እዚ ንዓኻ ብጣዕሚ ዘድልየካ ነገር ናይ ወለድኻ ምርቓት እዩ። ዘይትርስዕ። ትኽክል። ብወለድኻ እንድሕር ዘይተመረቕካስ ምን ዋጋ የብሉ። ወለድኻ ተረጊሞምኻ ዋጋ የብሉና። ደቂ ዓበይቲ ወለድኹም ኣኽብሩ ኢኹም ትምረቑ ምእንቲ። ዝድብረካ ወዲ ሓዳር ኣለኪ ዶ ኢሉ ክጥይቐካ ከሎ። የብለካ ማለት እዩ። ትሕሽ ነገሩ። ደቂ ዓበይቲ ላውዙና ሎማዓንቲ ጉዳይና ኢና እትልና ሓደ ሓውና ብህይወቱ ተስፋ ቆሪፁ ተሓኒቑ ክመት ኣለሉ ሰዓት ለጋጠሞ ሓደ ዝገርም ነገር እዩ። እዚ እንታይ እዩ? ኣብ ዝኾነ ፅሑፍ እዩ ግን ሓቀኛ ታሪክ እዩ። ብሓደ ኮይና ነንብቦ። እንታይ ኢሉ እዚ ፅሑፍ? ነገ ተሻለ ነው ለካ። ኣምሓርኛ ልትሰምዑ ስለ ዘለኹም ብትግርኛ ገይረ ክነግረኩም። ነጋሲ ዝሓሸ ነገር እዩ ኢሉ ኣሎ። ኣብ ሓቀኛ ታሪክ ዝተመስረተ እዩ። ኣዕሩኽቱ ኩሎም ባዕሎም ክኢሎም፣ እሱ ግን ኣብ ሰፈር እዩ መዓል ጀሚሩ። ናብ ሰፈር ሰብ ኩሉ ስራሕ ዘይብሉ ስረፈት እናበለ፣ በርኩ ድማ ከምዚ ዓይነት ቆልዓ ካብ ምውላድሲ ተይተወለደ የቐረ እናበለ፣ ክኣቱ ክወፅእ ተሎ ሸኽሚ፣ ናይ ቤተሰብ ሸኽሚ እናበለ ሰብ የናእሶ ነይሩ፣ ይሓምዮ ነይሩ ማለት እዩ። ካብኡ ስደት ሓስዩ ብባሕሪ ገይሩ ክኸደል እዩ፣ ናብ ሊብያ ናብ ገለ ደለል ትኸፍሎ ገንዘብ ስኢኑ። ፍቕረኞ ድማ፣ ፍቕረኞ ማለት እዩ፣ ዝዓርኩ ብለይተፈለጠ ምኽንያት ሓዲጋቶ ኸይዳ። ካብኡ እንታይ እዩ ነይሩ እዚ ነገር እዚ ኩሉ ክደራረብ ተሎ፣ ኩሉ ነገርሲ ልበጎ እዩ፣ ኩሉ ነገር ልፅቡቕ እዩ፣ እንታይ ክመፀኒ ይኾን ኢሉ በቃ ብፍርሓት ይፅበ ነይሩ ማለት እዩ። ሰብ እዚ ማለት ደቂ ዓበይቲ። ካብኡ ሓደ ድርጅት ማለት እዩ፣ ኣቕሓ ምውራድና ኣቕሓ ምፅዓን ተቖፂሩ ኣትዩሲ፣ ኣብ ካልኣይ መዓልቲ ኣቕሓ ጠፍዩ። ካብኡ እንታይ ኢሎሞ፣ ዝኹላይ ግዜሲ እዞም ሰራሕተኛ እዚኦም ዝሰርሑ ተለዉ ኣቕሓ ጠፍዩ ይፈልጥ። እስኻ ኢኻ ሓድሽ፣ እስኻ ብልመጻኻ እዩ ኣቕሓ ጠፊእና እኒኦ፣ እስኻ ኢኻ ሰሪቕካዮ ኢሎም ንዚ ሰብ እዚ የባርርዎ ማለት እዩ። ኣብ ልዕሊ ፈተና ፈተና ተደራረቡ፣ ፈተና ይበዝሐሉ ማለት እዩ። ሰብ እዚ ኣብ ህይወት መንገዱ ማለት እዩ፣ ልነኽኦ ልሓዞ ኩሉሲ ሕማቕ ናኾኖ፣ በቃ ተስፋ ቆሪጹ ብህይወቱ እንታይ ኢሉ ሓሳብ መጺዎ፣ ንባዕሉ ከጥፍእ ተሓኒቑ ክሞት ማለት እዩ። ካብዚ ህይወት ምንባርሲ ተሓኒቐ ምሞት ይሕሸኒ ኢሉ ግዜና ቦታና ጸበየ ማለት እዩ፣ ዓርሱ ንምጥፋእ። ካብኡ ግን ኣብዚ ኣጋጣሚ እዚ ድንገት ስልኩ ይድወሉ። ስልኩ ተደዊሉ ኣልዒሉ ሄሎ ክብል ተሎ፣ ሄሎ ዘለኣለም ጥዕና ሃበለይ ኢሉ ስልኪ፣ ካብኡ ስልኪ ይሰምዕ። ካብኡ ተስፋ ብዝቆረጸ ድምጺ ማለት እዩ፣ ዘለኣለም ዲኻ ጥዕና ሃበለይ ኢሎም ስልኩ ትድውዎ ተለዉ፣ ተስፋ ብዝቆረጸ ድምጺ ማለት፣ እወ ዘለኣለም እየ፣ እንታይ ክሰምዐኩም፣ እንታይ ደሊኹም ኢሎም እሞ፣ ካብኡ እንታይ ኢሉ ድምጺ ሰሚዑ ካብዚ ስልኪ፣ ዝገርመኩም ነገር ደቂ ዓበይቲ፣ ኣቶ ዘለኣለም ዲቪ ደርሶታል እንኳዕ ደስ ኣሎት ዝብል ድምጺ ሰምዕ። ኣቶ ዘለኣለም ዲቪ ወጺሕዎም እሞ እንኳዕ ደስ በለኩም ዝብል ድምጺ ሰምዕ። ካብኡ ቀልዲ ድዩ እንታይ እዩ እዚ ኢሉ ስልኪ ዓጽዩ ተመሊሱ ደዊሉ። ካብኡስ ደጊማ ነጊራቶ ማለት እዩ። ዲቪ በጺሕካ፣ ዲቪ መሊእካ ነርካስ ዲቪ በጺሕካ ትብሎ ማለት እዩ። ካብኡ እንታይ ኢሉ፣ ለካሲ እዚ ኩላይ ፈተናና ችግር ክበዝሕ እንተሎሲ፣ እዚ ነገር እዚ እዩ። እናስ ተሓኒቐ ተትሞት ነይረሲ፣ ባዕለይ ተተጥፍእ ነይረስ፣ እዛ መዓልቲ እዚኣ ኣስተሓልፈኒ ኣላ ኢሉ፣ እዛ ተሓኒቑ ክሞተላ ዝሓሰበላ ሰዓት ክደግማ ጀሚሩና፣ ስቕ በቃ ብጣዕሚ ካብ ልቡ በኺዩ ማለት እዩ። ካብ ፈጣሪ ይቅረ በለኒ እናበለ እናበኸየ ማለት እዩ። እናስ ክንደይ ሰባት ኢና እዛ መዓልቲ እዚኣ ለይትሓልፍ መሲልናስ ሕማቕ ውሳነታት ንወስድ ኣለና። ተሓኒቕና ንሞት ኣለና፣ ዓርስና ነጥፍእ ኣለና ምናምን። በተለይ ኣብ ስደት ዘለኹም ሰባት ኣሕዋትና ችግር ይበዝሐኩም ምናምን እና ዓርስኹም ተጥፍኡ። እዚ ሓደ ነገር ክነግረኩም። ሰሙን ተሳቒኻ ዘለኣለም ብዙሕ ብዙሕ ዓመት ምንባር ይሕሸካ ወይስ በቃ እዛ ስቓይ እዚኣ ለይ ምርኣይ ኢልካስ ተሓኒቕካ ትሞት? ሕዚ ኩሉ ነገር እኮ ናጋ እዩ። ኩሉ ነገር ሲ ናጋ እዩ። ሕዚ ቀለበት ትገብር ኢኻ፣ ናጋ ኢኻ ቆልዓ ትወልድ። ሕዚ ፍቕረኛ እኒኣትካ ንምርዓይ ንሓዳር ንገብር ኢና ትብለኻ ማለት ናጋ እዩ። እሞ ኮነ እኳ ስታይል ደርፊ እኒኦ፣ ነገ ላየው እጓጓለሁ። ናጋ ክሪኦሲ ብጣዕሚ እየ ድሌት እኒኤኒ። ይህንጠ ናጋ ልምርኣይ ኢሉ ኣሎ። ሓቂ ዶ? ሕዚ ሰራሕተኛ ተቖጺርካ ትሰርሕ እኮ ናጋ ኢኻ ደሞዝካ ትወስድ ይኾን እዩ። ወርሒ ሙሉእ ሰሪሕካ እኮ ናጋ ኢኻ ትወስድ። እናማ ልምንታይ ኢና እዚ መዓልቲ እዚ ሃም ንሓልፍ እናፈለጥናሲ ልምንታይ እዩ ማለት ድፍን ዝኾነ ኣተሓሳስባ ንሓስብ? ሕዚ ባና ሓፍትና ፍቕረኛ ናይ ጥራሕ ዝባና ፎቶ እኒኦ ክስተልኺ እየ ግዛዕ እናበለ ይፈራርሓ ነይሩ፣ ተሓኒቓ ሞይታ። ሕዚ እዚኣስ ዋላ እዚ ቪድዮ ተትለቆ ነይሩሲ በቃ ሰሙን ወይ ወርሒ ኣጀንዳ ትኾን ነይራ፣ መነጋገሪ ትኾን ነይራ። ከዛኒ ካብኡ ድሕሪ ኖርማል እቲ ህይወት ክቕጽል እዩ። ሕዚ እሱ ምሕደጎ ላይቭ ቲክቶክ መቸም ንርኢ ኣለና ኢና፣ እንታይ ንግበረሉ? ላይቭ ኣትየን ጥወና ተረኣያ፣ ህንደይ ህንደይ ሕማቕ ነገር ነገረ ኣብ ላይቭ ብቀጥታ ካ ኮይን ክቕበል ኣይለን። ሃሙና ትጨማለቓስ ልምንታይ እዚኣ ከምኡ ትገብር? እና ደቂ ዓበይቲ ኣይኩልኩም ደሊ፣ ኣይወትኩም ዝኾነ ሓደጋ ክመጸኩም ተሎ ተስፋ ኣይትቑረጹ። ካብኡ ደቂ ዓበይቲ ኣብኡ ተለኹ ናጋ ዝሓሸ ነገር እዩ። ፈጣሪ እኒኤና ኢና፣ ንፈጣሪና ተስፋ ንግበር። ዝገርመኒ ነገር ድማ ሸይጣን ተስፋ የብሉ። ነገር ግን ለኣና ከወድቕስ ኣቲ ድሌቲ ተስፋ ተይቆረጸ እዩ ዝሰርሕ። ማለት ተስፋ ይቆርጽ ለኣኻ ከወድቕ። ንስኻ ግን ፈጣሪ ምሳኻ እናሃለየ ንምንታይ ኢኻ ተስፋ ትቆርጽ? ብቻ እንድዒ ተስፋ ኣይንቑረጽ። ኔቨር ጊቭ ኣፕ። በቃ ምንም ተስፋ ክንቆርጽ የብልና። ብዛ ለለና ብዛ ክንሰርሓ ዝሓሰብና ነገር እስካብ መጨረሻ ግዜ ንጓዓዝ። ፈጣሪ ለኣና ለሎ ክህበና እዩ። ብቻ ንሕና ንጽዓር፣ ፈጣሪ ንሕግዞ፣ ክሕግዘና ኢና። ተስፋ ብሱር ክንቆርጽ የብልና። ናጋ ዝሓሸ እዩ። ካብ ሎማዓንቲ ናጋ ዝሓሸ እዩ። ተረዲእኩም ደቂ ዓበይቲ? ኣብ ወግዒ ተበዝሕ ተደለ ብኣድጊ ይጽዓን ኢና። በቃ ምንም ብዓብዩ ነገርሲ ተስፋ ኣይትቑረጹ። ተስፋስ ኣይትቑረጹ። ሕማቕ ነገር ንምግባር ኣይትወስኑ። በቃ ህይወት ሃሙ እዩ። ሎማዓንቲ ሓሪፍ ትኾን፣ ናጋ ይድብረካ። ናጋ ተደቢርካ ድሕሪ ናጋ ዝሓሸ ይኾንና። ብህይወትኩም ተስፋ ኣይትቑረጹ። ሽግር ተበዝሕ ተለለ ኣብ ምራኹም ወይ ብጽቡቕ ነገር ኢና። ሕዚ ሓንቲ ምሳሌ ክምስሉ። ሓንቲ እኖ 9 ወርሒ ቆልዓ ትጠንስ። ሓቂ ዶ? ኣብዚ ግዜ እሱ ምንም ችግር የብሉ። ነገር ግን ቆልዓ ክውለድ ከባቢ ግን ብጣዕሚ ችግር እኒኦ። ኣብ ችግር ሓሊፋ ግን ትወልዶ ትፈትዮ ቆልዓ ተግኒ። መቸም እቲ ቆልዓ ዝተመለሰ ይበሃል ሓቂ ዶ? ስለዚ እዛ ችግር ተጋፊጣ ትፈትዎ ቆልዓ ተግኒ። ናሪኹም ን10 ን20 ስቓይ ተሰቓያሲ ወዳ ን20 30 ዓመት ብፍቕሪ ትነብር ምስ ወዳ ማለት። ተረዲእኩም? እና ተስፋ ኣይትቑረጹ ብህይወትኩም ደቂ ዓበይቲ ክብለኩም ደልየ። ኣብኡ ድማ ናብቲ ካልእ ጉዳይና ንኣቱ ኣለና። እዛ ፎቶ ትሪኦ ኣለኹም ሓውና ብጣዕሚ እዩ ደስ በሃሊ። ቆንጆ እዩ፣ ቆንጆ ካብ ዝበሃሉ ሰባት እዩ። ብጣዕሚ ዝገርመኩም ነገር ድማ ላብዚ ተቐይሩ ብጣዕሚ ብልሕዝን ኩነታት ማለት እዩ። እንታይ እዩ ኮይኑ፣ ብካንሰር ሕማም እዩ ሃምዱ ክኾነ ኮይኑ እኒኤና። እንታይ እዩ ክብለኩም ደልየ? ከም ዝረኸኹም ሎማዓንቲ ካሊእ ናጋ ካሊእ እዚ ዓለም ሃሙ እዩ። ተረዲእኩም? ሃመይ ለለ ሰብ ነይሩ ረእይዎ፣ ኣብ ሃመይ ተቐይሩ እኒኦ ማለት እዩ። ረእይዎ። ወዲ 70 ወዲ 80 ዓመት መሲሉ እኒኤና። ምንም መረጋገፂ የብልና ኣብዚ ዓለም እዚ። ሎማዓንቲ ገንዘብ ታሊካ ናጋ እንታይ ምፍጠር ይትፈልጢ። ሎማዓንቲ ክኸፈካ እዩ፣ ናጋ እንታይ ምፍጠር ይትፈልጢ። ስለዚ ተስፋ ኣይትቑረጹ ኢኹም። እቲ ሰብ ዝለ ጸሎት ትገብሩሉ ኢኹም በብዓቕምኹም። እና ደቂ ዓበይቲ ናይ ሎማዓንቲ ፕሮግራምና እዚ ይመስል ነይሩ። ሓሳብ ርእይቶኹም ኣብ ኮመንት ጸሓፉሉ ኢኹም። ብቐጻሊ ቪድዮ ሽካም። የማነ። በብለለኹሞ ጠጥዕሙ ሰሰናዩ ንዓኹም። ቻው። ጥዕሙ ሰናይ ንዓኹም፣ ጥዕሙ ሰናይ ንዓኹም፣ ጥዕሙ ሰናይ።